ክቡራት ተኸታተልቲ ኣብ ናይ ሎም መደብ ብዛዕባ እዋናውያን ዓበይቲ ፍጻሜታት ሓበሬታን ሓፂር ትንተናን ኣብ ጉዳያት ማለት ምብፃሕ ናይ ፍሉይ ልኡኽ ኣሜሪካ ናብ ዞባ ቐርኒ ኣፍሪካ ስዒቦም ብወፃኢ ጉዳይ ኣሜሪካ ዝወፁ ዘለዉ ተረርቲ መግለፅታት ኣንፈት ፖሊስታቶም ናበይ ገፁ የምርሕ ከም ዘሎ ብኣንጻሩ ብወገን ኤርትራ ዝውሃብ ዘሎ ንፁር ግብረ መልስን ተሪር መልሲ ቀዳማይ ሚኒስትር ኣብዪ ኣሕመድ ንምዕራባውያንን ምዝ ጉዳይ ተኣሳሲሩ ዝኸይድ ምቕያር ግዜያዊ ኣመሓዳሪ ትግራይን ሓድሽ ኣካየዲ ናይ ኣብ ትሕቲ ፅልዋ ወያነ ዝፀንሐ ቲቪ ትግራይን ካልኦት ኣባይታ ዝካየዱ ዘለዉ ስራሓት ዘምፅዎ ዘለዉ ለውጥታት ከምኡ ውን ብኣጋጣሚ በዓል ናፅነት ኤርትራውያን ተቐማጦ ዓባይ ብሪጣንያ ዘካየድዎ ህዝባዊ ዲፕሎማስያዊ ስራሓት ማለት ኣብ ፖለቲካውን ባህላውን ናይ በፃሕትን ማእከል ዝኾኑ ቦታታት ፅምዶ ምስ ካልኦት ዜጋታት ዘካየድዎን ምብፃሕ ናብ ቅድሚ 30 ዓመታት ፕሬዚደንት እስያስ መደረ ዝሃበሉ ታሪካዊ ቦታ ዘጠቃለለ ትሕዝቶ ክንደስስ ኢና ናብ ዝርዝር ቅድሚ ምእታውና ሓፂር ሓበሬታ መበል 30 ዓመት በዓል ናፅነት ብሰንኪ ኮረና ህዝቢ በብከባቢኡ ብንስ ዝበለ ምትእኻብ ዘብዕል ዘሎ ስለዚ ንተካይድዎ በዓል ካብ ብውልቂ ደረጃን ብቤተሰብን መሓዙትን በብከባቢኡን ስጋብ ብዕበይ ዝበለ ዝውደቡ ተካይድዎም በዓላት ብመልክዕ ቪድዮ ናብዚ ኣብ ስእሊ ዘሎ ቁፅሪ ብወሳብ ተጠቂምኩም ስደዱልና ኣብ ዝተፈላለየ ቦታታት ዝካየድ በዓላት ብሓባር ጌርና ክንዝርግሕ ኢና ናብቲ ምሉእ ትሕዝቶ ንምእታው ብፈለማ ሓላፊ ወፃኢ ጉዳያት ኣሜሪካ ጋዜጣዊ መግለፂ ውፅኡ እዚ ድሕሪ ምብፃሕ ናይ ፍሉይ ልኡኽ ናብ ቀርኒ ኣፍሪካ ዝወፀ መግለፂ ከምቲ ዝፀንሐ ጥራይ ዘይኮነ ናብቲ ቅድሚ ናይ ቃላት ምልስላሶም ዝነበረ ኩነታት ከም ዝተመልሱ ዘርኢ እዩ ሰክረታሪ ስቴት ብሊንከን ሓያሎ ዝተረጋገፁ ሰብኣዊ ሓገዝ ከይበፅሕ ናይ መንገዲ ምዕፃው ስጉምታት ወታደራዊ ሓይልታት ይካየዱ ከም ዘሎን ንመንግስቲ ኢትዮጵያን ኤርትራን ወታደራዊ ሓይልታቶም ነዚ ክውቀስ ዝግብኦ ኢሉ ዝገለፆ ተግባር ጠጠው ከብሉ ብትሪ ፃውዒት ኣቕሪቡ ብተወሳኺ ህላወ ሰራዊት ኤርትራን ኣምሓራን ካብ ትግራይ ክወፁን ካልእ ናብ መንግስቲ ኢትዮጵያ ዝቐንዑ ተረርቲ ፃውዒታትን ኣቕሪቡ ካብቲ ናይ ቅድሚ ሕጂ ፍልይ ብዝበለ ድማ ወፃኢ ጉዳያት ኣሜሪካ ወያነ ንኢትዮጵያ ምስ ሓዛ ዘካየዶ ናይ ትግራይ ምስፋሕ ሕጂ ብክልል ኣምሓራ ተታሒዙ ዘሎ ናብ ምምሕዳር ትግራይ ክምለስ ፃውዒት ኣቕሪቡ ስጋብ ክንዲዚ ኣብ ውሽጣዊ ጉዳያት ኢትዮጵያ ምትእትታው ንዘሎ ፍልል ኣብ መንጎ ኢትዮጵያን ኣሜሪካን ብዝለዓለ ደረጃ ከስፍሖ እዩ ፕሬዚደንት ባይደን ነዚ ገለ ምትዕራይን ምግባር ምስ ጥቡቕ ርክብ ዘለዎ ሰነተር ናብ ኢትዮጵያ ድሕሪ ምስዳዱ ካብ ከምዚ ዓይነት ጉዳያት ዝተቆጠበን ኣብ ጉዳይ ኤርትራ እተኾነ ውን ብዙሕ ከይጠቐሰ ናይ ምልስላስ ኣቀራርባ ገይሩ ነይሩ እዚ ንጉጅለ ብሊንከንን ሱዛን ራይዝን ዓብ ፅፍዒት ነይሩ ነዚ ስዒቡ ብሊንከን ናቱ ፍሉይ ልኡኽ ብምምዛዝ ናብ ዞባ ቐርኒ ኣፍሪቃ ምብፃሕ ብምክያድ ነታ ኩዕሶ ናብ ጉጅልኦም መሊስዋ እቲ ፍሉይ ልኡኽ ድሕሪ ምብፃሕ ዘውፅኦ መግለፂ ምስ ፕረዚደንት እስያስን ቀዳማይ ሚኒስትር ኣብዪ ኣሕመድ ዝገበሮ ርክብ ካብቲ ቅድሚ ምኻዱ ዝነበረ ምግብዕባዕን ክብረት ዘይብሉ ዘራርባ ዝወፀ ቀራርባ ኳሒዙ እንተመፀ ካብቲ መሰረታዊ ፖሊሲኦም ግን ኣይወፀን ምውፃእ ሰራዊት ኤርትራ ካብ ኢትዮጵያን ኣብ ትግራይ ናይ ኩናት ጠጠው ምባል ስምምዕ ንምብፃሕ ምስ መሻርክቱ ሃገራት ከም ዝሰርሕን ኪንኡ ድማ ኣብ ቀርኒ ኣፍሪቃ ከምቲ ንሶም ዝደልይዎ ፖለቲካዊ ስርዓት ንኩሉ ከም ዝሰርሑ ይገሊፁ እዚ ፀቕጥታት ኣብ ልዕሊ ኤርትራ ብፍላይ ድማ ኢትዮጵያ ብዝለዓለ ክቕፅል ከም ዝኽእል እዩ ዘተንብህ ኣብዚ መስርሕ ኤርትራን ኢትዮጵያን ብወገነን ኣብ መርገፂአን ጠጠው ኢለን ንፁር መልእኽትየን ክሕልፋ ፀኒሐን ኪኖ ዘረባታት ድማ ኣብ ባይታ ዘሎ መስርሕ ሙሉእ ብምሉእ ኣብ ትሕቲ ቁፅረን ስለ ዘሎ ብምትእምማንን ብተግባርን እየን እቲ ዝበዝሐ ዘረበአን ዘካይድኦ ዘለዋ እዚ ክውንነት እዩ ኪኖ መግለፅታትን ፕሮፓጋንዳን ዝገብርዎ ስለ ዘይብሎም ምዕራብ ሃገራት ሕርቃንን ማእዝናቱ ዘጥፍአ መንገዲ ሒዞም ዝኸዱ ዘለዉ ኤርትራ ኣብዚ መስርሕ ብቐፃሊ ንሃናፂ ርክብ ድልው ትኸም ምዃናን ኣሜሪካ ክትከደሉ ዝፀንሐት መንገዲ ዋላ ንዓኣ ዘይረብሐ ከም ምዃኑ ብጭብጣዊ ዝተሰነየ ንጹር ሓሳብያ ብዝተፈላለየ መንገዲ ክትቐርብ ፀኒሓ ኣብቲ 4 ሰዓታት ዝወሰደ ርክብ ምስ ፕረዚደንት እስያስ ሰፊሕ መረዳእታ ምሃቦምን ካብዚ ሒዞሞ ዝኸዱ ዘለዉ ሓሸውየ ወፂኦም ንረብሓ ዞባ ቐርኒ ኣፍሪቃን ረብሖኦምን ዝሕሉ ዝሓሸ መንገዲ ከም ዘሎ ምርኣዮም እቲ ዝዓበየ ዕማም ተኻይዱ ብወገን ኢትዮጵያ እተኾነ ውን ምስ ዘለዋ ፀገምን ኣብ ብዙሕ መዳያት ብሓገዝን ፀጋዕተኛ ናይ ምዕራብ ትኸይድ ሃገር ብምዃና እቲ ካብ ምዕራብ ዝመፁ ዘሎ ፀቕጥታት ብዘገርም ኣገባብ ተሪር መልስያ ትህበሉ ዘላ ንኹሉ ክገብርዎ ዝፈተኑ ፀቕጥታት ኣይፋል ምባል ጥራይ ዘይኮነ ድሕሪ ወፃኢ ጉዳይ ኣሜሪካ ዘውፅኦ መግለፂ ቀዳማይ ሚኒስትር ኣብዪ ካብ ክልል ዓፈር ዝሃቦ መደረ
ኢትዮጵያ ካብዞም ኃይልታት ከበት ጸቅጣትን እንታይ ክትገብር ከም ዘለዋን ዘይብላን ትእዛዝን ጸቅጣትን ይበጽሓ ከም ዘሎን ነዝን ምምካት እዚ ኢትዮጵያ ክገብሮ ዘሎ ስርዓት ብዝርዝር ኣቕሪቡ ነዞም ኃይልታት ድማ ብንጹር መንገዲ ይጋገዩ ከም ዘለውን ኢትዮጵያ ንናጽነታ ኣብ ዋጋ ዕዳጋ ከም ዘይተእቱ ኣዝዩ ተሪር ዝኾነ ግብረ መልሲ ሂቡ። ብተወሳኺ ወፃኢ ጉዳያት ኢትዮጵያ ምዕራብ ሃገራት ከም ዝተቐጺለን ኢትዮጵያ ምስአን ዘለዋ ርክብ ዳግማይ ገምጋም ክትገብረሉኹም ምዃና ኣጠንቂቑ። ኪኖ መግለፂታት ንተረፍ መረፍ ወያነ ንምፅፃይን ትግራይ ናብ ንቡር ንምምላስ ዓበይቲ ስራሕት ይካየዱ ኣለው። ግዜያዊ ምምሕዳር ትግራይ ኣብ ውሽጡ ፀገማትን ናይ ወያነ ፅልዋ ዘለዎም ሰባት ፀገማት ክፈጥሩ ድሕሪ ምፅናሕ ዶክተር ኣብርሃም በላይ ንትግራይ ክመርሕ ምምዛዙ ነቲ ፀገማት ኣብ ምዕራይን ትግራይ ናብ ንቡር ንምምላስ ሓደ ዓብ ምዕባለ እዩ። ብተመሳሳሊ ትግራይ ቲቪ ድሕሪ ምውዳቕ ወያነ እቶም ዝነበሩ ሰባት ናብ ስራሕ ብምምላሶም ንሓቅታት ዘይምቅላዕን ንወያነ ዝሕግዝ ፕሮፓጋንዳ እዮም ክሰርሑ ፀኒሖም። ነዚ ብደቂቕ ክከታተሉ ዝፀንሐ ጋዜጠኛ ርኣያ ተስፋ ማርያም ኣካያዲ ቲቪ ትግራይ ኮይኑ ተመዚዙ። ድሮ ንወያነ ዘቃልዕ ፕሮግራማት ጀሚሩ ነታ ማዕከን ዜና ዳግማይ ስርርዕ ይገብረላ ኣሎ። እዚ ዓውዲ ወያነ ኣብ ትግራይ ዘእትዎ ናይ ሓሶትን ካብ ክውንነት ዝሃድም ፖለቲካዊ ባህሊ ኣብ ምፍዋስ ሓደ ካብቶም ኣገደስቲ ብምዃኑ ኣወንታዊ ምዕባለ እዩ። ብተመሳሳሊ ኣብ ወታደራውን ድሕነታውን ስራሓት ዓበይቲ ዓወታት ይምዝገቡ ኣለው። ኣብ ዝካየድ ስራሕ ንምዕራባውያን ንምስዓሮምን ኣጀንዳ ከም ዘይብሎም ኣብ ምግባርን እቲ ቐንድን ሓደን ስራሕ እዩ። እዚ ክውንነት እዩ ብመንገዲ መግለፂታት ገይሮም ብጥሜት ተወዲኦም ኢዶም ዝህቡ ዘለዉ ተረፍ መረፍ ወያነ ምዕራባውያን መግብን ተዘይብፃሕናሎም ኢሎም ዘውዩ ዘለዉ። እዚ ካየድ ዘሎ ስራሕ ኣብ ምዕለብ እዩ ስጋብ ዝበፅሕ ኣሜሪካን ኤውሮጳን ኣብ ውድብ ሕቡራት ሃገራት ስለ ዘይሰለጦም ናይ ሃገራቶም ፀቕጥታትን እገዳታትን ብፍላይ ኣብ ልዕሊ ኢትዮጵያ ክገብሩ ክፍትን እዮም። እዚ ግን ከይተበገሰ ዝፈሸለ ጉዳይ እዩ። ብዓብኡ ተገዳስነት ናይ ቻይና፣ ራሽያን ህንድን ኣብ ቀርኒ ኣፍሪቃ ልዑል ስለ ዝኾነ ብምዕራብ ሃገራት ዝግደፍ ሃገፋት ቀልጢፈን ክሕዝኦ ኢደን እንዳሓሰያን ዝፅበያ ዘለዋ። ስለዚ ኣብ መወዳእትኡ ድሕሪ ህዝቢ ዞባ ቀርኒ ኣፍሪቃ ዝኸፈሉ ከቢድ ዋጋን ኤርትራ ዝተፃወተቶ ስትራቴጂካውን ወሳንን መሪሕነት ዝመፅእ ሓድሽ ኩነታት ንድሕሪ ዘይምለስ ክውንነት ተፈጢሩ ይርከብ። ስለዚ ምዕራባውያን ከምዚ ብመግለፅን ብኣካል ድማ ፕሬዚደንት እስያስ ዝሓብሮም ብሃናፂ መንገድን ናይ ሓባር ረባሓ ዝሕሉ መንገዲ ክኸዱ እቲ እንኮን ንኩሉ ዝጠቅም ኣማራፂ እዩ። ኣብ መደምደምታ ተቐማጦ ለንደን ኣብ ናይ ፖለቲካን ባህልን ብብዝሒ በፃሕቲ ዝኸዱሉ ማእከላት ናይ ለንደን ብምኻድ ዝተፈላለየ ህዝባዊ ዲፕሎማስያዊ ፅምብለታት ኣካይዶም። እቲ ብናይ ሓደ ሰዓት ናይ እግሪ ጉዕዞ ምስ ሓለፍቲ መንገዲ ሓተትን ክስኣሉን ክስእሉን ዝደልዩ ፅምዶ ብምክያድ ዝፈለመ መደብ ብምቕፃል በፃሕቲ ዝጥቀምለን ሰለስተ እግረን ብሽክለታታት ምክራይ ንልዕሊ ፍርቂ ሰዓት ብሙዚቃ ተሰኒዮም ንተዓዘብቲ ብዝስሕብ ኣገባብ ብቐንዲ ማእከላት ፖለቲካን ባህልን ቦታታት ምብፃሕ ኣካይዶም። እቲ መደብ ቅድሚ 30 ዓመታት ኣብ ድሮ ናፅነት ፕሬዚደንት እስያስ ናይ ስምምዕ ሰላም ንምክያድ መፂሉ ዝነበረ ኣጋጣሚ ንተቐማጦ ዓባይ ብሪጣንያ ብኣካል ተረኺቡ ናፅነት ዘበሰረሉ ታሪካዊ ቦታ ብምብፃሕ ተዛዚሙ። ክብራት ተኸታተልቲ ናይ ሎም መደብ ነዚ ይመስል ነይሩ። ነስ ትሕዝቶ ናብ ኩሉ ክበፅሕ ንዘርግሐዮ። ሳብስክራይብን ነታ ቃጭል ብምጥዋቕ ድማ ናይ መፃኢ መደብ ብቐጥታ ክመፃኩም ይኽእል።